ሰላም ኣብ ዝተፈላለዩ ኩርናዓት እትርከቡ ክቡራትን ክቡራንን ተኸታተልቲ መደብ ከውሒ ታሪኽ። ንሎሚ መደብ ከውሒ ታሪኽ ናብ ንኡስ ዞባ ሎጎ ዓንሰባ ክተተኩር። ቀዳማይ ክፋሉ ንሎሚ ክነቕርበልኩም ኢና። ክሳብ መወዳእታ ንምክትታልኩም ዝዕድም ኣሮን ዓንዳይ። ተኪኤ ወልደኣብ እበሃል። ነዚ ኣውደ ዓመት እዚ ብኽብሪ መጺኹም ታሪኽና ኹን ልምድና ኹን ባህልና ኹን ክትፈልጡ ምምጻእኹም ኣባላት ዜና እንዳመስገንኩ ርሑስ በዓል ይግበረልና ማለት እዩ። ኣነ ሕጂ ታሪኽ ናይዚ ንኡስ ዞባ እዚ ክገልጽ እንድሕር ኮይነ፣ ዋላ እኳ ደኣ ልዕሊ ዓቕመይ ይኹን፣ እዚ ንኡስ ዞባ እዚ ብዙሕ ፍጻሜታት ዝተፈጸሞ፣ ብዙሕ ስርሒት ዝሰርሖ ንኡስ ዞባ ሎጎ ዓንሰባ ክንብል ከለና፣ ካብዚኣ ስጋዕ ተከዘ፣ ካብዚኣ ስጋዕ ሑመራ ሃገር ክሳይ ዝገበረ እዩ። ናይ ብሓቂ ኣቦታትና ከም ታሪኽ ንፈልጦ ንሕና ብወጨፎ ዋግእሉ ነይሮም ኣብ ተከዘ ከይዶም። ነዚ ቦታ እዚ ንኡስ ዞባ ክንበሃል ከለና ንሕና እዞም ኣብዚ ንነብር ጥራይ ኣይኮናን ንኡስ ዞባ። ካልእ ኣብቲ ግፍዕታት ጸላኢና ኣብ ሰብዓታት ክንኣቱ እንድሕር ኮይንና ጸላኢ ነዚ ቦታ እዚ ኣተኲሩ ይጠሚትዎ። ምኽንያቱ ምስቲ ደጀናት ናይ ቃልስና ብኹሊት ከይኣትዎ እዚ ህዝቢ እዚ ስግኣት ስለ ዝነበሮ ኣዝዩ ጨፍሊቖ። ብሰለስተ መዳይ ይሃርሞ ነይሩ። ብነፋሪት ጭፍልቖ ነይሩ፣ ብኣጋር ጭፍልቖ ነይሩ፣ ብኸቢድ ብረት ኣብ ጸዓዘጋ ኮይኑ እውን ጭፍልቖ ነይሩ። ተመልከተለይ ኢሉ ንህዝቢ ሃዳሙ፣ ዳዓሩ፣ ከውሒ ከይተረፈ፣ ንበዓቲ ከይተረፈ ምንቅሮ ነይሩ። ህዝቢ ግን ደው ኢሉ ምስ ሰውርቡ፣ ምስ ጀብሃ ኹን ምስ ህዝባዊ ግንባር ደው ኢሉ ነቕ ኣይበለን፣ ኣለሽ ኣይበለን፣ ኣይተንበርከኸን። ሓያል ህዝቢ፣ ጽኑዕ ህዝቢ። ናይ ብሓቂ እቲ ቃልሲ ዝሓለፈ እንድሕር ክንሪኦ ኮይንና፣ ኣብ በዓቲ ኮይኑ ደቁ የስንቕ ነይሩ። ኣብ በዓቲ ኮይኑ ሰውርኡ ይሕግዝ ነይሩ። ኣነስ ነይረ ኣብ ሰብዓታት ኣብዚ ተቓሊሰ፣ ኣብ ሰማንያታት ኣብዚ ተቓሊሰ፣ ኣብ ኩሉ ተቓሊሰ። ሻድሻይ ወራር ዋላ ክንኣቱ፣ ከምቲ ቅድም ዝጠቐስክዎ ጸላኢ ብኹሊት ከይንኣትዎ ኣብ ቀዳም ቀዳም ኣብ ሰሙን ኣብ ወርሒ ኣርባዕተ ግዜ የወፍረና ነይሩ። ዓቕሚ ዘለዎ ንሳሕል ከይዱ ከም ዘሎ፣ ዓቕሚ ከም ዘለዎ ንወራር ተበጊሱ ከም ዘሎ እፈልጥ ስለ ዝነበረ ጸላኢ በዚ ንዓና ክጭፍልቕ ብውሑድ ሰራዊት ድዩ ተደጋጋሚ መጽናኒ ነይሩ። ህዝብና ግን ኣብ ጎነና ዓጢቑ፣ ብረቱ ዓጢቑ፣ ስንቂ እንዳምጸ፣ ኣጆኹም እንዳበለ፣ እንዳሓብአ ንምክቶ ነይርና ንሕና። ብዙሕ ግዜ ካብዚ ጠፊዕና መሊስናዮ። ኣብ ወርሒስ ኣርባዕተ ግዜ ይዝከረኒ። 81፣ 82 ኣርባዕተ ግዜ ኣብ ወርሒ ወፍረና ነይሩ። እዚ ህዝቢ እዚ ግን ነቕ ኣይበለን ካብ ሰውርኡ። ሓደ ኢዱ ዕርፊ፣ መስዋእቲ ኣብ ከብዲ ዓዶም ዝተሰውኡ ብጾት ነይሮምና እዮም። ምልሻ ኮይኖም ዝተሰውኡ፣ ብረት እንታይ ኢኻ ትብሎ፣ ስንቂ ከቀባብሉ ዝተሰውኡ፣ ኣብ ጎኒ ሰውርኦም ኮይኖም ምስ ደቆም ኮይኖም ዝተዋግኡ ዝተሰውኡ ነይሮምና እዮም። ምናልባት ሕጂ ብዝርዝር ንኹሎም ከምጾም ኣይክእልን እየ። ብኸቢድ ብረት ዝተሰውኡ፣ ብነፋሪት ዝተሰውኡ፣ ኣብ ከብዲ ገዝኦም ከቢድ ግፍዒ ካብዚ ተኣሲሮም፣ እስኻትኩም መቀባበልቲ ወንበዴታት ኢኹም፣ እስኻትኩም ኢኹም ተላኣኩም ነስመራ ስንቂ ተምጽሎም ዘለኹም በዚ ብምባል ክንደይ ሰብ ጠፊኡ እዩ። ህዝቢ ግን ኣይጀጀወን፣ ተቓሊስዎ ስጋዕ መጨረሻ። ከምቲ ዝተቓለሶ ኸኣ ተዓዊቱ ማለት እዩ። ንሕና ናይ ሎጎ ዓንሰባ ሕጂ ጫፍ ጫፉ ኢና፣ ክስቶን ክስቶን ተሰዊኦም፣ ክስቶን ክስቶን መይቶም፣ ክስቶን ክስቶን መይቶም ዘይብለሉ እምበር ብዙሕ መስዋእቲ ተፈጺሙ እዩ። ጅግንነት ከኣ ተራእዩ። ምኽንያቱ ኣብ ጎኑ ሰውራታት ንኣብነት ሻድሻይ ወራር ክብል ከለኹ ተገይሩ ዘይፈልጥ ሻድሻይ ወራር ኣብ ዓዲ ንኣምን 12,000 ህዝቢ ብነድሪ ተሲኡ ሰሚናር ተኻይዱ። ኣብ ካልእ ከባቢ ከምኡ ኣይተኻየደን። ድምበዛንን ዓንሰባ፣ ሎጎ ዓንሰባ ብምልእታን 12,000 ህዝቢ ደቅና ይጭፍለቑ ኣለዉ። መካይን ስለ ዝረኣያን ክኸዳ፣ እዚ ኩሉ ጦር ክኸይድ ክወርድ ስለ ዝረኣዮ፣ ብምሉኡ ብነድሪ ህዝብና 12,000 ሰሚናር ውዒልና ሓደ ግዜ። ኣብዛ ርባ ደወለቕ ትበሃል ከኣ፣ ርባ ደወለቕ ካብ ሎጎ ዓንሰባ ምልእቲ ስጋብ ደርሰነይ 6,000 ውዒልና። ስለዚ ንሻድሻይ ወራር፣ ብድሆ ንሻድሻይ ወራር ኢሉ ኣብዚ ደወል፣ ኣብዚ መቓብር ሰማእታት ዘሎ ኩሉ ቤተክርስትያናት ተደዊሉ፣ ክተት ተባሂሉ፣ ከቲቱ ከኣ ህዝቢ ብነድሪ ከይዱ። እዚ ንኡስ ዞባ እዚ በቲ ዓውደ ኲናት እዩ ነይሩ። ኣቃውማ ጸላኢ ከመይ ነይሩ ኸውን? ህዝባዊ ግንባር ኣበይ ኣበይ ነይሩ ኸውን መስመራቱ? ነየን ነየን ቦታ እዩ ዝጥቀመሉ? ኣበይ ኣትዩ ስልኳ መጥቃዕቲ ዝገብር ነይሩ? ብቕርጺ እንተፈለጥናዮ ጽቡቕ እዩ። ብርሃነ ጸጋይ ይበሃል። ካብ ቤት ጽሕፈት ህግደፍ ዞባ ሎጎ ዓንሰባ እየ። ሕጂ ሚኒስትሪ ዜና ክፍሊ ሬድዮ ኣብዚ መጺእኩም ነዚ ኩነታት ናይ ዞባና ክትብርብሩ ምምጻእኩም ብስም ተሳተፍቲ ነመስግን። ሕጂ እዚ ታሪኽ ናይዚ ዞባ ሎጎ ዓንሰባ ከም ኩሉ መሬት ኤርትራን ህዝቢ ኤርትራን ናቱ ናይ ገዛእ ርእሱ እዚ ከባቢ ከኣ ሓያል ዝኾነ ታሪኽ ኣለዎ። እቲ ኣፍልጦ እቲ ናይቲ ሰውራ ካብ መጀመርያ ካብቲ መወዳእታታት ናይ 1960ታት እውን ክንብሎ ንኽእል ኢና። እቲ ኣብ ዘበነ እቲ ቃልሲ ዝነበረ ብተጋድሎ ሓርነት ኤርትራ ዝተኸፋፈለ ዘበነ ክፍልታት ኣብቲ መወዳእታ ናይ 1960ታት ክንመጽእ ከለና እተን ክፍልታት ኣብ ምዝራግ ገጸን ስለ ዝመጻ እታ ሓሙሸይቲ ክፍሊ ትበሃል ከኣ ኣብዚ ከባቢ ጸላኢ ሃድና ስለ ዝነበረ ከም መዕቆቢ ኢላ ኣብዚ ንኡስ ዞባ ሎጎ ዓንሰባ ካብ ዓንሰባ እያ መጺኣ ምስ ህዝብን ምስቲ ከባቢ ክትመሳሰል ክኢላ። እዚ ከኣ ስለምንታይ እንተኢልና እቲ ኣቀማምጣ ናይዚ ንኡስ ዞባና ኣዝዩ ስትራቴጂካዊ ኣቀማምጣ ኣለዎ። ኣኽራናት ኣለዎ፣ ጎቦታት ኣለዎ። ነቲ ሰውራ ክሓብእ ብዝኽእል መገዲ ዳርጋ እቲ ቅርጺ ብኸምኡ ተፈጥሮ ስለ ዘለዎ ንዕኡ ኣብ ግምት ምእታው ከኣ ነታ ሓሙሸይቲ ክፍሊ እትበሃል ጸላኢ ዝሃድና ነበረ ብዘበነ ሃይለ ስላሰ ብ 1969፣ 67 ኣቢሉ ክኸውን ይኽእል እዩ። ኣብዚ መጺኡ ምስ ህዝቢ ተሓቒፉ ብኡ መሰረት ከኣ እቲ ሓሙሻይ ክፍሊ ትበሃል ናይቲ ሓይሊ ዝነበሮን ክድሕን ክኢሉ እዩ። ሓደ ካብቲ ውጽኢት ዝነበሮ ናይዚ ንኡስ ዞባ እዩ። እቲ ሰውራ ከምኡ ኢሉ እንዳቐጸለ እቲ 70ታት ምስ ኣተወ እንተሪእናዮ እውን እዚ ከባቢ ተጋድሎ ሓርነት ኤርትራ መብዛሕትኡ ስለ ዝነበረቶ እቲ ህዝቢ ዝነበሮ ኣፍልጦ ኣብቲ ቃልሲ ብምልኣት ነይርዎ ኢልና ክንዛረብ ኣይንኽእልን ኢና። ምኽንያቱ እቲ ውዳበ እቲ ሓይሊ ኣብቲ ሰውራ ክገብሮ ዝግብኦ እቲ ህዝቢ ከምቲ ዝድለ ኣይነበረን። ደሓር ግን ካብቲ 1977፣ 78 ኣቢሉ ምስ መጸ ግን ህዝባዊ ግንባር ኣብዚ ከባቢ ምምጽኡ ጥራሕ ዘይኮነ ኣብዚ ከባቢ ብስም ቀዳማይ ወራር ዝፍለጥ ናይ ስርዓት ደርጊ በስመራ ገይሩ በዚ ገይሩ ንኸረን ገጹ ክመጽእ ኣብ ዝሓሰበሉ ግዜ ኣብዚ ከኣ ተጋድሎ ሓርነት ኤርትራ ስለ ዝነበረት ነቲ ስርዓት ናይ ድገ በዚ ዝሓሰቦ ከምቲ ዝድለ ክትምልስ ስለ ዘይከኣለት ህዝባዊ ግንባር ካብ ዝባውንቲ ናይ ከበሳ ካርነሽም ኣብዚ መጺኡ ኣብዚ ከባቢ መንጎ ዓዲ ንኣምንን መንጎ ደቂ ሸሓኒን ኣብኡ መጺኡ ህዝባዊ ግንባር ኮሊፍዎ። ኣብ 1978 ኣብ ወርሒ 8 ኣቢሉ ይኸውን እቲ ግዜ ንክልተ ሰሙን መመላእታ ዝኣክል ኣብዚ ዝተኻየደ ኲናት መዘና የብሉን። እዚ ሽዑ ምስ ምትእትታው ናይ ሕብረት ሶቭየት ኣብቲ ስርዓት ናይ ደርጊ ምስ ነበረ ብምምጽኡ ስርዓት ደርጊ እውን ክሳብ ዓንቀሩ ዓጢቑ ስለ ዝመጸ ኩሎም እዞም ኣብዚ ንኡስ ዞባና ዘለዉ ኣኻውሕ ንበሎም ኣግራብ ንበሎም ኩሎም ተፋናጭሎም ኣብዚ ዝካየድ ዝነበረ ሓያል ዝኾነ ናይ ጸላኢ ሓይልን ከምኡ ከኣ ናይ ህዝባዊ ግንባር ዝነበረ ጸቕጥን መዘና ኣይነበሮን። መወዳእቱ ግን ስርዓት ደርጊ ዝሓሰቦ ንኸረን ገጹ ንህዝባዊ ግንባር ኢሉ ዝሓሰቦ ስርዓት ደርጊ እዚ ዳርጋ መላስ ኣውያት ብዘይብሉ ክበሃል ብዝከኣል ህዝባዊ ግንባር ካብዚ ጨፍሊቑ ናብ ዓዲ ገብሩ ንጸዓዘጋን ገጹ ከም ዝኸይድ ገይርዎ። ብኡ መሰረት ከኣ ህዝባዊ ግንባር ኣብዚ ብስም ድፋዕ ሻዕብያ ዝበሃል ኣብኡ ዓሪዱ እዩ። ድሕሪ እቲ ፍጻሜታት እዋን ምዝላቕ ገጹ ምስ ኮነ እውን ንሳሕል ገጽካ ምኻድ መጺኡ። መወዳእትኡ ግን ህዝባዊ ግንባር እዚ ቦታ እዚ ክገድፎ ስለ ዘይብሉ፣ ብፍላይ ከኣ ድሕሪ 1981 ህዝባዊ ግንባር ኣብዚ ከባቢ ምስ መጸ፣ ንኹሉ ህዝቢ ኤርትራ ኣብዚ ከባቢ ዝነበረ፣ ኣብዚ ከባቢ ዝነበረ ዞባ ሎጎ ዓንሰባ ብፍላይ ብምሉእ ማሕበራዊ ቀጸላታቱ ብምውዳብ፣ ብማሕበር ሓረስቶት በሎ፣ ብማሕበር መንእሰያት በሎ፣ ብማሕበር ሸቃሎ በሎ፣ ብማሕበር ሃማደኦ በሎ፣ ንኹሉ ወዲቡ ኣብቲ ሰውርኡ ክዓብየሉ ዝኽእል መገዲ ስለ ዝፈጠረ፣ ህዝባዊ ግንባር ከኣ ኩሉ ህዝቢ ኣብዚ ከባቢ ንኡስ ዞባ ሎጎ ዓንሰባ ዝርከብ ኣብ ጎኒ ህዝባዊ ግንባር ኮይኑ፣ ምስ ሰውርኡ ኮይኑ ኣንጻር ጸላኢ ክገጥም ከም ዘለዎ ገይሩ እዩ ህዝባዊ ግንባር። በዚ መሰረት ከኣ ኣብ 1982 ብድሆ ተባሂሉ ኩሉ በብቐጸላላቱ ከኣ ስለ ዝመጸ፣ ህዝባዊ ግንባር ነዚ ከባቢ እዚ ስለ ዝሓዘቶ ከኣ እቲ ህዝቢ እፎይታ ረኺቡ። እዚ ክንብል ከለና ግን ጸላኢ እውን ኣይቀሰነን። ካብ ኣስመራ እንዳመጸ ብቐጻሊ ብደብዳብ ነፈርቲ በሎ ብኸቢድ ብረት እንበሎ ነዚ ከባቢ እዚ ዳርጋ እንዳናወጾ፣ ህዝባዊ ግንባር ከኣ ኣብዚ ከባቢ እንዳመጸት መጥቃዕቲ እንዳካየደት፣ ናይ ተወራረሲ ቦታ ከኣ ስለ ዝኾነ እዚ ከባቢታት እዚ ማእከል ስሕበት ናይቲ ኲናት ነይሩ ኢልና ክንዛረበሉ ንኽእል ኢና። ብዓብዩ ከኣ ህዝባዊ ግንባር ኣብዚ ከባቢ ምስ ሰረተ፣ ብፍላይ ከኣ እዚ ከባቢ ናይ መለዛናይ ንበሎ በዚ ሳሕታይ ዓንሰባ ዓዲ ንኣምን ደርሰነይ ደቂ ዘርኡ ብኡ ከም ሓደ መዋፈሪ ስለ ዝነበረ፣ ብዓብዩ ከኣ ከባቢ መለዛናይ ናይ ሰሜናዊ ዞባ ናይ ህዝባዊ ግንባር ኮይኑ፣ ንኹሉ መዋፈሪ ንምብራቕ ዝኸይድ፣ ንምዕራብ ዝኸይድ፣ ንደቡብ ዝኸይድ ኣብዚ ከባቢ እንደኾነ ታሪኻዊ ፍጻሜታት ህዝባዊ ግንባር ስለ ዝሓቆፎ፣ ኩሎም ኣለዉ ዝበሃሉ እቲ ሓፋሽ ውድባትና ንበሎም፣ ውፉያትና ንበሎም፣ ክሳብ ኣስመራ እንዳኣተዉ ታሪኽ ዝሰርሑ ዝነበሩ ብዙሓት ከም ዝነበሩ፣ ንሱ ጥራይ ደይኮነ ከኣ እዚ ከባቢ እዚ እቲ ህዝብና ኣብቲ ሰውርኡ ዝነበሮ ብኹሉ ነገራት ውግኣት ኣብ ምቕራብ፣ ኣብ ኲናት ኣብ ምምራሕ፣ ኩሉ ነገር ዝገብሮ ዝነበረ ከኣ ህዝባዊ ግንባር ኣብዚ ከባቢ ተሓቂፉ ዳርጋ በቲ ዝለዓለ ደረጃ ከይዱ ኢልና ክንዛረብ ንኽእል ኢና። ዋላ ኣብ 1980ታት እንተመጺና እውን ተወራራሲ ስለ ዝነበረ እዚ ቦታታት እዚ ከምቲ ዝበልናዮ ካብ በዓል ዓዲ ገብሩ ጸዓዘጋ እንዳተበገሰ በዚ ገይሩ ክሳብ ደናጉል ይበጽሕ ኣብዚ ክንደይ ሽግር እንዳፈጠረ ጸላኢ መጽእ መወዳእቱ ህዝባዊ ግንባር እንዳመጸ ንጸላኢ በዚ እንዳጨፍለቐ ቅሳነቱ ኣይሃቦ ንጸላኢ። ጸላኢ ቅሳነት ኣይረኸበን፣ እቲ ህዝብና ንገዛእ ርእሱ ኣብዚ ቅሳነት ስለ ዘይረኸበ፣ እቲ ዝካየድ ዝነበረ ሓያል ዝኾነ ርብርብ እውን ዳርጋ ከምቲ ክጥቀስ ጸንሐ ቀዲሙ፣ ዳርጋ እዚ ከባቢና ከም ንእሽቶይ ሳሕል እንዳተባህለ ጸላኢ ኸኣ ብቐጻሊ እንዳመጸ ብዙሕ ኣደራዕ ፈጢሩ ነይሩ። መወዳእቱ ከኣ ካብ 1986 87 ኣቢሉ ኣብዚ ከባቢ እዚ ጸላኢ እውን ስለ ዝነቆጠ ካብ ላዕሊ መጺኡ ኣብዚ እውን ሓያል ጸቕጥታት ይግበር ነይሩ። መወዳእቱ ግን ህዝባዊ ግንባር ንስርዓት ደርግ እውን ከቕስኖ ስለ ዘይብሉ፣ ካብ ሳሕል እንዳተበገሰ፣ ካብ በዓል መለዛናይ ደናጉል እንዳጨርገፈ ንጸላኢ ክሳብ ጸዓዘጋን ዓዲ ገብሩ ነብጽሖ። ከምኡ ከኣ ጸላኢ ምለስ ብኸምዚ ዓይነት ምርብራብ ከምኡ ኢሉ ይቕጽል ነይሩ። መወዳእቱ ከኣ ሳላ እቲ ሓያል መኸተ ናይቲ ህዝቢ ኤርትራን ኣብዚ ዝነበረ ጻዕሪ ናይ ህዝባዊ ግንባር ከኣ እቲ ናጽነት ክመጽእ ክኢሉ ኢልና ክንዛረብ ንኽእል ኢና። ኣብዚ ዝነበረ ፍጻሜታት እንተርኢናዮ ግን መዘና የብሎም። ኩሎም እቶም ክካየዱ ዝነበሩ እዚ ከባቢ እዚ ብደቂ ሰብ ክግለጹ ዘይክእሉ ኣዝዮም ምስጢራውያን ስርሓት፣ ኣዝዮም ፍሉያት ታሪኻዊ ፍጻሜታት፣ ብሳሕል ዝመጹ ዝነበሩ ዓበይቲ ፍጻሜታት በዚ ክሳብ ኣስመራ እንዳኸደ ንስርዓት ደርጊ ኣብ ውሽጡ እትዩ ኣብ ምቑንቋን ዝገብሮ ዝነበረ ታሪኻት ቀሊል ታሪኽ ኣይሰርሐን። እቲ ህዝቢ ከም ኩሉ ህዝቢ ኤርትራ ከኣ እዚ ንኡስ ዞባና ንኡስ ዞባ ሎጎ ዓንሰባ ታሪኽ ሰሪሑ ምስ ህዝባዊ ግንባር ኣብ ጎኒ ውድቡ ኮይኑ ከኣ ንጸሓይ መግዛእቲ ኣዲኑ ኣብ ግንቦት 1991 ናጽነቱ ዝሓቖፈ ህዝቢ ሳላ ሓያል መሪሕነት ናይ ህዝባዊ ግንባር። እዚ ከምዚ ኢልና ክንዛረብ ከለና ግን ኣብ ልዕሊ ህዝቢ ዘጋጠመ ዓበይቲ ባርባራዊ ግፍዒ እንተርኢናዮ እውን ማዕረ ማዕሪኡ ክኸይድ ዝጸንሐ እዩ። ምኽንያቱ ስርዓት ደርጊ ብፍላይ ከኣ ኣብ ስልጣን ምስ መጸ ህዝቢ ኤርትራ ከም ዘየድልዮ፣ ነቲ ሰውራ ከተጥፍእ እንተ ደኣ ኮይንካ መወዳእቱ ከኣ ነቲ ህዝቢ ከተጽንቶ ኣለካ ዝብል ሓደገኛ ዝኾነ ስትራተጂ ስለ ዝሓንጸጹ ኣብ ጎኒ ሰውርኡ ከም ዘሎ ከኣ ስለ ዝፈልጡ ነቲ ህዝቢ ንህዝቢ ኤርትራ ንምጽናት ኣይገደፉን። እዚ ንኡስ ዞባና ከኣ ግዳይ ናይቲ ግፍዒ መግዛእቲ ኮይኑ ክቕጽል ጸኒሑ እዩ። በዚ መሰረት ከኣ ካብ 1975 ኣትሒዙ ክሳብ መወዳእታ ናጽነት ኤርትራ 1991 ኣብ ልዕሊ ህዝብና ዘጋጠመ ባርባራዊ ግፍዒ ከም ኩሉ ህዝቢ ኤርትራ ዘጋጠሞ ከቢድ ዝኾነ ኣሰቃቂ ዝኾነ ባርባራዊ ግፍዒ ህዝብና ኣጋጢሞ እዩ። በዚ መሰረት ከኣ ክሳብ ሕጂ ጽጹይ መጽናዕቲ እኳ እንተዘይሃለወ ከባቢ 220 ዝኣኽሉ ዜጋታት ናይዚ ንኡስ ዞባ ብመግዛእቲ ናይ ኢትዮጵያ ተረሺኖም እዮም። ሕማቕ ዝኾነ ኣቀታትላ ኣብ ቤቶም ከለዉ ዝተቓጸሉ፣ ብጥይት ዝተረሸኑ፣ ብጅምላ ዝተጨፍለቑ፣ ብዓብዩ ናብ መቕደስ ኣብ ቤተ እምነት ኮይኖም ዝተረሸኑ ማእለያ የብሎምን። ካብዚ ተታሒዞም ኣብ ማእከላት ናይ ኣስመራ ማእሰርቲ ከይዶም ኣብኡ ዝተረሸኑ፣ ብጥይት ጥራይ ዘይኮነ ብደብዳብ፣ ብነፈርቲ፣ ብመዳፍዓት ኣብዚ ዝሃለቐ ህዝቢ ከምቲ ዝበልናዮ ከባቢ 221 ዝኣኽሉ ዜጋታትና ብናይ መግዛእቲ ባርባራዊ ግፍዒ ኣብዚ ተቐቲሎም እዮም። ልዕሊ 54 ዝኣኽሉ ዜጋታትና እውን ተመሳሳሊ መገዲ ተጎዲኦም እዮም። እዚ ጥራይ ዘይኮነ ከኣ ህዝቢ ኤርትራ ኣብ መረበቱ ክነብር እውን ስለ ዘይብሉ፣ ጎኒ ጎኒ ከኣ ዓድታት ከባድማ ስለ ዘለወን፣ ኣብ መብዛሕትኡ ዓድታት ልዕሊ ኩሉ ከኣ ብፍላይ ከኣ ኣብ ናይ ዓዲ ንኣምን እቲ ዝዓበየ ቁጽሪ ክሕዝ ይኽእል ይኸውን። ብደረጃ ንኡስ ዞባና እንተሪእናዮ ግን ከባቢ 784 ዝኣኽሉ ኣባይቲ ኣብዚ ንኡስ ዞባና ምስ ምሉእ ንብረቶም ተሃሚኾም እዮም። እዚ እቲ ዘስደምም ነገር እዩ። ህዝቢ ኤርትራ ዓዱ መረበቱ ገዲፉ መታን ክጠፍእ ኣብ ሰውርኡ ኮይኑ ወይ ከኣ ንሰውርኡ መታን ከይሕግዝ ከኣ ዓዱ ከም ዝባድሙ ገይሮም እዮም። ክሳብ ከምዚ ዝበልናዮ ከኣ ልዕሊ 784 ዝኣኽሉ ኣባይቲ ኣብዚ ንኡስ ዞባና ተሃሚኾም እዮም ምስ ምሉእ ንብረቶም። እዚ ጥራይ ዘይኮነ፣ ነቲ ቀንዲ መነባበሪ ናይ ህዝብና ብሕርሻ ብመጓሰ እውን ስለ ዝኾነ፣ ጥሪት ኣብዚ ንኡስ ዞባና ዝነበራ እውን ብኣጠቓላሊ እንተሪእናያን፣ ካብቲ ዝለዓለ ከብቲ ክሳብ ደርሁ እንተሪእናያን፣ ከባቢ 14,751 ዝኣኽላ ጥሪት እውን ናይዚ ህዝብና ጸኒተን እየን። መጽዓኛ ብተመሳሳሊ መገዲ ከምኡ ማለት እዩ። ስለዚ ኣብዚ ንኡስ ዞባና ኣካል ናይቲ ህዝቢ ኤርትራ ዘጋጠሞ ባርባራዊ ግፍዒ እውን፣ ኣብዚ ንኡስ ዞባና ዘጋጠመ ባርባራዊ ግፍዒ እውን መግዛእቲ ኢትዮጵያ ዝገደፎ በሰላ ስጋብ ሕጂ ከይሓወየ ጸኒሑ፣ ህዝብና ግን ኣብ ጎኒ ሰውርኡ ኮይኑ፣ ነቲ ኩሉ መግዛእቲ ኢትዮጵያ ኣብ ልዕሊኡ ዝገበረ ብኡ ከይሰገደ፣ ብኡ ከይረዓደ፣ ብኡ እውን ከይተንበርከኸ ኣብ ጎኒ ሰውርኡ ኮይኑ ንመግዛእቲ ኢትዮጵያ ኣብ ምሕግሓግ ዓቢ ተራ ተጻዊቱ እዩ እሞ፣ እቲ ታሪኽ ብዝለዓለ ደረጃ ዞባና ከምኡ ከኣ ስለ ተዘንተወ፣ እቲ ፍጻሜታት ብዓቢኡ እቶም ኣብኡ ዝወዓሉን ዝነበሩን ዝያዳ ክትርዎ ክእሉ፣ ስእሊ ናይቲ ንኡስ ዞባና ግን ከምዚ ክንዛረቦ ዝጸናሕና ካብኡ ተበጊስካ ካልእ መፈተሺ ክግበረሉ ይከኣል እዩ። የቐንየለይ። ኣነ ትበርህ ገብረሂወት ወልዱ እበሃል። ብሳጓ እየ ዝፍለጥ። ሸሪፎ እዮም ዝብሉኒ። ኣነ ፍሉይ ተዘክሮታት እዩ ዘለኒ ኣብዚ ቦታ። ገሊጸ ከማን እንተኽኢለ እየ። ኣይክእሎን እየ ግን ዓቕሚ የብለይን። ሄይለ ገድላዊ ህይወተይ ኣብዚ ከባቢ ኣብ ሎጎ ዓንሰባ እዩ፣ ሰሜን ዓንሰባ። ኩሉ ሎጎ ዋላ ኩሉ ፈልጥ እየ ከዶ እየ፣ ግን ዝያዳ ኣዝዩ ዝስምዓኒ ቦታታት ኣብ ሎጎ ዓንሰባ ኮይኑ ኣብ ከባቢ ምለዛ ናይ ደናጉል ዝበሃል ቦታ እዩ። ኣብ ሰሜን ዓንሰባ እውን ከምኡ። ኣነ ብንእስነተይ ሄይለ ገድሊ ክጅምር ከለኹ ከበሳዊ ዝበሃል ቦታ ኣይፈልጥን። ካብ ከባቢ ገርገር ዝበሃል ቦታ እየ ተሰሊፈ። ኣብዚ ከባቢ ደናጉል ሽዑ ዶ ነይሩ እዩ ቁሪ ናይዚ ከባቢ? መዓስ እዩ ነይሩ እቲ ዓመተ ምህረት? ኣነ ተሰለፍኩሉ ዓመተ ምህረት 85 እዩ። ቁሪ ናይ በዓል ደናጉል ሽዑ ናይ ብሓቂ ድዩ ሽዑ እቲ ቁርትስ ኣበይ ከይዱ ሕጂ እየ ዝብል። ኩሉ ሓደ ንእስነት ኣለና፣ እቲ ነብሲ ልምላመ ኣለዎ። ኩሉ ህይወትካ ምስ ተቋራብዐ ብቁሪ፣ ክዳን እውን ከምቲ ዝድለ ይርከብን እዩ ነይሩ ኣብቲ ሰዓትቲ። ግን ሳላ ኣዴታት ደናጉል፣ ሳላ ኣዴታት ምለዛናይ ክዳን ትረክብ፣ መግቢ ትረክብ፣ ኩሉ ነገር ትዝሕል። ኣነ መጀመርያ ሄይለ ኲናት ዝሪኦኹላ ዕለት ዋላ ሓንቲ ግዜ እኳ ኣብ ካልእ ቦታ ተጋጠመኒ፣ እቲ ዝመረረን ዝኸፍአን ኩነታት ግን ኣብ ከባቢ ደናጉል እየ ዝፈልጥ። 87 እዩ። ወርሒ ሓምለ እዩ፣ ዕለቱ ይዝክረኒ። ለይቲ እዩ ነይሩ እቲ እዋን። ለይቲ እዩ፣ ኣምሓራይ ለይቲ ዝዋግኣላ ዕለት እያ። ኣምሓራይ እኳ ኣይኮነን ዝዋጋእ፣ ወልደገባ እዮም። ደቂ ዓድኻ እዮም፣ ደቂ ከባቢ ንፈልጦም እዮም ነይሮም። ለይቲ እዩ፣ ግመ ተሸፈነ እዩ። ኣብዚ ዝሓለፈ ዓመት ደኣ ግመ ከምኡ ነይሩ እምበር፣ እዚ ሕጂ ግመ ከምኡ ርእየ ድሕሪኡ ይፈልጥን እየ፣ ካብ ሰሜናዊ ቀይሕ ባሕሪ። ግመ እዩ ተሸፊኑ፣ ብዚኣ ኮይንኩም በዚኣ ተዋግኡ፣ በዚኣ፣ በዚኣ ምስ በሉና፣ ክንዋጋእ ኣብዛ ዓይንኻ መጺኡ ደንቁረካ ሰብ ኣይትርእዮን ኢኻ። ጠቕላላ። ሽዑ እንዳ 61 ምሳና ኣለዉ፣ ኣብቲ ቦታ መጺኦም ምሳና ኣለዉ፣ ሊዘርባ ማለት እዩ። ንሕና ናይዚ ከባቢ ህዝባዊ ሰራዊት ኢና። ክንዋጋእ ሓዲርና ለይቲ፣ መላእ ለይቲ ክንዋጋእ ሓዲርና። ኣነ ሕጂ ካብቶም ከዝልቑ ከለዉ ኣንሳሕብ እዩ ዝበሃል፣ በይነይ ተሪፈ። በይነይ ተሪፈ፣ ብህይወት ኣሎ ማንኤል ዝበሃል። በይነይ ምስ ተረፍኩ ከይዶም ሓለፍተይ፣ "ኣበይ ኣላ ሸሪፎ፣ ኣበይ ኣላ ሸሪፎ?" ምስ ተባህለ፣ "የላን" ተባሂሉ። ገብረ ንጉስ ስዉእ እዩ። ገብረ ንጉስ ባርያይ ክርስዖ ዘይደሊ ሰብ፣ ብሌና እዩ ወዲ ኣሸራ። እንዳጉየ ኣብ መንጎ ጸላኢ መጺኡ ንዓይ ኣውጺእኒ። "እንታይ ትገብሪ ኣለኺ ሰብ ኣዝሊቑ?" ኢሉኒ። እዋእ፣ ብየን ከም ዘውፅለኩም፣ ብየን ክሪኦኩም። ንዒ በሊ፣ ንዒ ውፂ ኢሉ ብኢደይ ስሒቡ ስጋዕ ዝወድቕ። ኣሱ ወድቕ ቅድመይ፣ ኣነ ካብቲ ልዕሊኡ ወድቕ። እንዳወደቕና እንደተሳእና ከይድና። ምስ ከድና ኣብ ደናጉል ኣቲና፣ ኣዴታት ደናጉል ዘይርስዓ ኣዴታት እየን፣ ዓንጊለናና ኣዝሊቕና ወሪድና። ኣዝሊቕና ንገርገር ወሪድና፣ ንእሽተይ ተሃሪመ ነይረነ። ጅላ ይመስለኒ፣ ደም ምስ ኮንኩ ባዕሎም እዮም ሪኦምኒ፣ ኣነ ይሪኦኽዎን። ድሕሪኡ ከዓ እንደገና 87 ተመሊስና ናብቲ ቦታ። ኲናት ጌርና። እሶም እዮም እቶም ወልደ ገባ ሽዑ ዝመፁና፣ እሶም እዮም ዝዋግኡና። እሶም ተወጊኦም፣ ተዋጊእና፣ ኩሉ ነገር ጌርና፣ ከዓ እንደገና ኣንሳሕቡ ተባሂልና፣ ኣንሳሒብና። ንሕና ምስ ኣንሳሓብና፣ ደናጉል ብድሕሬና ሓዊ ተቓጺሉ። እተን ኣዴታትና ኣብቲ ቦታ እቲ ዝነበራ ንዓና ድዕንግላ፣ ኣጆኹም ድብላ፣ እንጣጢዐን ሒዘን ኣብ ኲናት ከይተረፈ ደድሕሬና ዝኣትዋ፣ ከዓ ኣዝሊቐን ምሳና ማለት እዩ፣ ከይደን ወሪደን ንበረኻ። ድሕሪኡ እውን ኣብቲ ቦታ ተመሊስና። እታ ቦታ እቲኣ ኣይንገድፋን ኢና። መዓስከርና እያ ዲግ ዝበለት ዒላ ጎሊማ ዝበሃል ቦታ እዩ። ዲግ ዝበለ መዓስከርና ኮይኑ። ኣብዚ ቀጻሊ እዩ ኲናት። ኣዕሪፉ ይፈልጥኒ። እሰን መጻ እምለሳ። እሰን ወጻ እመጻና እምለሳ። ድሕሪኡ ኣብ 87 መወዳእታ ከይሕሱ ሕጂ እንዳኣረኩ ከይድ ኣለኹ። ንበለዛ ዝበሃል ቦታ ሰሜን ዓንሰባ ወሲዶምና። ኣብኡ ከለና ኸዓ ጸላኢ ጎጥቂጡ ወፊሩ። ጎጥቂጡ ምስ ወፈረ ጸላኢ መጺኡ ተባሂሉ ሰዓት 1 ናይ ቀትሪ ካብቲ ቦታ ንበዓል ጉራሬባ፣ በዓል ወግሮ መጺእና። መጺእና ኸዓ ዲግ ዝበለ ኲናት ተኻይዱ። ዲግ ዝበለ ተሓዋወስ እዩ። ነፋሪት ትመጽእ ሰሰጉ ንመና ክትሃርም። ንዓኦም ድያ ትሃርም ንዓና። ንሕና መሲልዋ ንዕኦም ትቕርድዶም። ዋይ ዋይ ተው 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 ስጋዕ ዝብሉ ሰዓት እዩ እቲ ሰዓት እዩ። ዝኣክል ኣብኡ ኣንጺፍናየን። እዚ ቦታታት እዚ ንዓይ በዓል ጉራሬባ፣ ደናጉል፣ ዒላ ጎሊማ ኣብ ህይወተይ ዘይርስዖ ቦታታት እዩ። ለይትን መዓልትን ትዋግኣሉ። እሞ ኣጆኻ እንዳልካ ጸላኢ እንተወፊሩ ወይ ወልደ ገባ እንተወፊሮም ከኣ ህዝቢ ምለዛናይ፣ ብፍላይ ኣዴታት ምለዛናይ ኮድ ኣለዎም። ኣምሓራይ እንድሕር ኮይኑ ጸሊም ጫማ ዘለዎ፣ እቶም ዓበይቲ ብዑር መጺኦም ኣለዉ፣ እሞ እቶም እለይዎም ወኹስቶ ኢሎም ኣብ በሪኽ ጎቦ። እንድሕር እቶም ናህና ኮይኖም ነጸላ ተሸፊኖም እዞም ደቂ ሃገርና እንድሕር ኮይኖም ከኣ እቶም ካብትን ካብትን ዘለዎም እዮም ዝመጹ ዘለዉ እሞ ጥንቅቕ በሉ በልዎም እንዳልካ ኮድ ጌርካ እዩ ነይሩ። ሳላ ኣቦታትና፣ ሳላ ህዝብና ኢና ተቓሊስና ንሕና። ናይ ብሓቂ ኣጆኹም፣ ከይትዝንግዑ፣ ተጠንቀቑ፣ ቆልዑት ትመስሉ፣ ልቢ ግበሩ እንዳበሉ ናይ ብሓቂ ህዝቢ ምለዛና ይኹን ህዝቢ ደናጉል ኣብ ህይወተይ ዘይርስዖ ህዝቢ እዩ። ተጋዲሉ ደጋድል እዩ። ኩሉ እምበኣር፣ ኩሉ እዚ ከባቢ በዓል ዓዲ ነጎደይ፣ በዓል እዚ ኮኾን፣ ኩሉ ተዋጊኤሉ እየ እዚ ከባቢ እኔ። ቅርጺ መሬት ከመይ ሓጋዚ ነይሩ? ብጣዕሚ ጽቡቕ። ኣነ ከስሕቐኩምሲ፣ 88 ድፋዕ ምስ ከድኩ ካልኣይ ከረን ኣብ ጉድጓድ ምስ ጸንሑኒ፣ ዋእ፣ ውኻርያ ኣብ ጉድጓድ ትድፈን እምበራት ኣብዚ ኮይንና ክንዋጋእ ኢለ። እሶም ኣይፈትዎን እዮም። ብኔው ዝመጸ ሰብ ኣይፈትዎን እዩ። ንሕና ግን ንፈትዎ ኢና ነዚ ቦታ እዚ። ከመይ ኣብኡ ተኸዊልካ ድላይካ ትገብር ኢኻ። ድላይካ ትጥቅዕ፣ ድላይካ ትሃጅም። ገረብ ኣሎ፣ እምኒ ኣሎ። ኣብ ካልእ ቦታ እንድሕር ኸይድካ ግን ጉድጓድ ፊሒርካ፣ ከናለ ፊሒርካ ኢኻ ትዋጋእ። ቦታና ግን ባዕሉ እዩ ዘዋጋእካ። ብጣዕሚ እዩ ጽቡቕ። ሕጂ በበይንና እንዲና፣ እሶም ነዚ ቦታ ጸልእዎ፣ ጠፍኦም፣ ዋላ ክሕግዙና ኢሎም ተመጹ፣ ጠፍኦም፣ ሳንጦም ኣብ ሓንቲ ገረብ እንድሕር ቀሚጦም ኣብ ጸትና፣ እታ ካልኣይቲ ገረብ ካብኣ ኮይና ስለ ትርእዮም፣ ጠፍኦም። ንሕና ግን እቲ ቦታ ካብ ብንኣሽቱና ዕቢና ግዲ ኮይኑ፣ ኣብዚ እዩ ዝወርደለይ፣ ኣነ ኣብዚ እዩ ዝወሓጠለይ። ድሕሪኡ እዚ ኣነ ዝበዝሕ ገድለይ ኣብዚ ከባቢ ሰሜን ዓንሰባ ኢለካ ጸኒሐ። ኣበይ ሰንኪልኪ እስኺ? ኣነ ምስንካለይ ኣብ ዓዲ ሮሰን ድየ ሰንኪለ። 88 እየ ካብዚ ቦታ ኣነ ከይደ። ድሕሪ ናይ ናደው እንዳጀመረ ከሎ ኢኹም ነይርኩም ንስኹም ዞባዊ ሰራዊት? ዞባዊ ሰራዊት ነይረ።